سبورت علاماتاتنا بهجتاتنا كجبت الزخيل عوديهم أبتحت الزبل تيما كاب 19 حمله كسب 10 مسكرم ككايد صنحي شاوعي فيستيفال سبورتاو نطفتات قول عزوا ماكل بعسرة مسكرم اب ستاديوم اسمره بوقع تزازيمم ابتي سبسلطان منغستن جنبارن كمون ولدن افقرت سبورت نسترخبلو مزازم سنه سرعت حلافي چنفر كوميشن سبورت زوا ماكل اتو اندرياس اسمره مابزس معقال بغراسروت زفلط نطفتات سبورت قلعو توهبو من بقعاتو من مفتاش عب تراكم زلو طايسو لما عمت استات كل التشح قلعو اب استفلالي عينتات سبورت متودادر قليصهم واحد نايت وددر ممهر موساز غزهي بغيدو نمصا هاجر تحبنلهم من اسيات سبورتኛታት مفراي زكايد زلو حيال صعري اب قربا مصاي زچبط وصيت كم زركبو صنع امنو تحبيرهم اسلطنتي اوهاهاتن ولدن بوغونم ابزها بوريتو اب سبورت سلا زكايد زلو وفري بقعاتهم ان عبي يمص كم زلو بمحبار بولصاتن تودادرتن سبورتኛታት مفراي ابرتيعم كم زسرحو قالاتيام تساتفت قلع دما سبورت ابرئستنا اكالم بمدل دار زلو استواصو بهجتاتهم كيچبطو زخيل عود مخان طايسم بزحيله لممد بقعاتهم نمحيال كصعر مخانم ارغاغيصم سوداناوي ጉጅለ ሕክምና ዓይኒ አልበሰር ካብ ዝተፈላልየ ከባቢታት ዘዋጋ ጋሽባርካ ንዝመጹ ናይ ምርኣይ ጸገማት ዝነበሮም ዜጋታት ካብ 11 ክሳብ 15 መስከረም ኣብ መወከሶ ሆስፒታል ባረንቱ መጥባሕቲ ሓበላን ካልእ ሕክምናዊ ረድኤትን ዘጠቓልል ኣገልግሎት ሂቦም እቲ መደብ ሎማ ዓመት ንራብዓይ ግዜ ይካየድ ከም ዘሎ ዝሓበረ ጠርናፍቲ ጉጅለ አሰይድ አልዑቤዳ አቡበከር ግብራው መርአያ ናይቲ ኣብ መንጎ ህዝብታት ሱዳንን ኤርትራን ዘሎ ሕውነታዊ ዝምድና ምዃኑ ጠቂሱ እቲ መደብ ብዝተወጠነ ግዜ ንኽሰላሰል ሚኒስትሪ ጥዕና ኤርትራ ንዝገብሮ ዘሎ ልዑል ናይ ምውሃሃድ ተራ መጉሶም ኣብ ጨንፈር ሚኒስትሪ ጥዕና ዘዋጋሽ ባርካ ሓላፈ ኣሃዱ ምቁፅጻርን ምክትታልን ዘይተመሓላለፍቲ ሕማማት ኣቶ ሃብቱ ጸጋይ ቦጎኑ ነቲ መደብ ንምዕዋት ኣቀዲሙ ዘድሊ ሓበሬታን ምጽራይን ከም ተገብረ ብመሰረት ድማ ንኣስታት 2000 ሰባት መርመራ ድሕሪ ምክያድ ነቶም 403 መጥባሕቲ ሓበላ ክግበረሎም እንከሎ ነቶም ዝተረፉ ድማ ኣድላይ መድሃኒትን መነጽር ዓይንን ከም ተዋሃበ ማነጽሮም ሞከሲ ሆስፒታል ባረንቱ ክኢላ ሕክምና ዓይኒ ኣቶ በኺታስ ጎደምካ እቲ ዓመታዊ ዝካየድ መደብ ንዘለዎም ጻውጢ ኣብ ርእሲ ምፍኻሱ ምስቶም ክኢላታት ተመክሮታት ክለዋውጥ ዝኽእል ብምዃኑ ድርብ ረብሓ ከም ዘለዎ ገሊጾም ተገልገልታ ኣብ ዝሃቡ ርእይቶ ዝያዳ ኣድማዕ ስራሕ ንኽዕመም ኣብ መጻኢ ንጹር ሓበሬታ ንኹሉ ክባጻሕ ተላብዮም ሚኒስትር ዕዮን ሰብአዊ ድሕነትን ኣብ ንኡዘዋ መንደፈራ ን80 ጽጉማት ተምሃሮ ንዓመተ ትምህርቲ 2015-2016 ዘገልግሎም ናይ ናውቲ ትምህርትን ገንዘብን ሓገዝ ሂቦም ብመሰረት ሓበሬታ ሓላፍቲ ሚኒስትሪ ኣብቲ ንኡዘባ ወይዘሮ ጸገ ባርያ ጋብር እቲ መደብ ጽጉማት ተምሃሮ ብሰንኪ ሕጽረት ገንዘብ ካብ መኣዲ ትምህርቲ ከይእለዩ ዝስራሓሉ ዘሎ ኮይኑ ተምሃሮ ትምህርቶም ብግቡእ ተኸታቲሎም ብሩህ መጻኢኦም ንኸውሕሱ ዝዓለመ እዩ ወለዲ ብወገኖም እቲ ሚኒስትሪ ዝገብረሎም ዘሎ ሓገዛት ግዚያዊ ጸገማቶም ብምፍታሕ ደቆም ኣብ ትምህርቶም ማዕረሰቦም ንኽስጉሙ የተባብዖም ከም ዘሎ ገሊጾም ብምትሕባር ሚኒስትርታት ጥዕና ዜናን ቤት ጽሕፈት ማዕከን ህፃናት ውድብ ሕብራት ሃገራትን ዝተወደበ نترى معكنات زينا أب مبرخ نقحات حبرة سب أب مداي تعنا زملكت عودة زته بعصر شدشتن عصر شوعة مسكر رم أب كتما باتعة آنعم علاماتي كم منيسترتات زينا تعنا تمهرتي عيون سب أو دحنة كمون هجراويان محبرات استساتفوا عودة زته دحور بهلن قداء المدتات النمو قادة بحبرة سب ناي بحر اللوت أنا ممتاز استخايدة تعرون وتسيتن بمجمجم أما أي أدمعي حبراوي نايس رح بايتان مفتاريوم أب تعودة زته أقداس النت مسمرات معكنات زينا كمون معك أني قوسقوساتن أدمعنتن أبزبلون كالوتن زعباتات تمرتك وهابن كله تساتفتي زتن كتعنا كايدم لهم منيستر تعنا حلف أهاد وركبن سلطانات وأماني الجرماتين تعود زتي ما أتصلتنايتي أمانجو منيستر تعنا مشاركتن بولكن بوجلن زكايد مدبات كوينو أم نفس وقف زيجا بحفشة أبتم تسألو تسبات كعب في اللاي ناي بحر اللوت إن ممتاز زهلو تراك قليل كم زي كون اسمير لهم مدة تساتفتي نتمدب نمعوات حبراوت عاري ناي كل المشاركتي والسانس لزخني بزبلت أخسر حلوه كم زقبا أجنزيبام
ኣብ ዝተፈላለዩ ከተማታት ጀርመንን ለንደን ዓባይ ብሪጣንያን ዝነብሩ ኤርትራውያን ንመናበይ ስድራ ስዋኣት ዝውዕል ልዕሊ 10,000 ኤሮን ልዕሊ $3,500 ከም ዘወፈዩ ሚኒስትሪ ዕዮን ሰብኣዊ ድሕነትን ናብ ኤሪና ኣብ ዝለኣኹ ሓበሬታ ኣፍሊጦም ብመሰረተ ሓበሬታ ኤርትራውያን ማሕበረ ኮማት ሎረኽን ባልደርሰትን ኣለን ሄፐንሃይምን ከባቢኡን ቤልፊልድን ኡልምን ከምኡን ካልኦት ጉድሳት ውልቀ ሰባት ነበርቲ ማንሃይም ታውንስተንን ፍራንክፈርትን 10,295 ኤሮ ኣበርኪቶም ወከልቲ ኤርትራውያን ነበርቲ ለንደን ዓባይ ብሪጣንያ ድማ 10 ስድራ ስዋኣት ንሓደ ዓመት ንምንባይ ብዝኣተውዎ መብፅዓ $3,582 ከም ዘወፈዩ ተፈሊጦም ኣብ ታሪክ ሓንቲ ኤርትራዊት ስድራ ብምምርኳስ ንምረት መግዛእትን ዘስዓቦ ስደትን መከሩኡን ዘዘንቱ ኣብ ሓቀኛ ታሪክ ዝተመርኮሰ ብቋንቋ እንግሊዝ ዝተጻሕፈ ካብ ኣስመራ ክሳብ ያራ ዘርእስቲ መጽሓፍ ብ18 መስከረም ኣብ ኣስመራ ተመሪቖም ኣብቲ ናይ መመረቕታ ስነ ስርዓት ገምጋም ናይቲ በዓል 130 ገጻት መጽሓፍ ዘቕረበት መንእሰይ ዛህራ ኣሕመድ ጣህር ባዶሪ ኤርትራዊ ዛንታ ብኤርትራዊ ጸሓፊ ብቋንቋ እንግሊዝ መጽሓፉ ፍሉይነት ከም ዘለዎ ጠቂሳ ኣብ ናይ ታሪክ ተመስጦ ኣእትዩ ታሪክ ኤርትራውያን ስደተኛታት ብሓፈሻ ናይ ደቂ ኣንስትዮ ድማ ብፍላይ ኣጉሊሑ ዘርኢ ብርቂ ስራሕ ምዃኑ ሓቢራ ኣብ ኣውስትሬልያ ዝቕመጠ ደራሲ ናይቲ መጽሓፍ ኣቶ ኢብራሂም ሓጂ ቀንዲ ገጸ ባህሪ ናይቲ መጽሓፍ ናይ ዝኾነ ኤርትራዊት ስድራ ሓፂር ታሪክን ዝሕለፈቶ ከልበትበትን ድሕሪ ምዝርዛር ብህቡባት ኤርትራውያን ጸሓፍቲ ዝተዳለዉ ንባህልን ታሪክን ኤርትራ ዝገልጹ ዘንበቦም መጽሓፍቲ ነዚ መጽሓፍ ምድራስ ከም ዝሓገዝዎ ገሊጾም ገና ዘይተበርበረ ዕቁር ታሪክ ኤርትራን ኤርትራውያንን ስለ ዘሎ ኣብ ሞያ ድርሰት ዝነጥፉ ስነ ጥበበኛታት ዓቕሞም ብምዕባይ ንዝመጽእ ወለዶታት ዘውርስን ሰነድ ዝኸውንን ዓይነት ጽሑፋት ከዳልዉ ዘዘኻኸረ ኣቶ ኢብራሂም ሃብታም ታሪክ ባህሊ ክብርታትን መንነትን ህዝቢ ኤርትራ ብዝግባእ ኣብ መጽሓፍ ክሰፍር እንተደኣ በቂዑ ከምዚ ኣብ መዳይ ስፖርት ዝጭበጥ ዘሎ ዓወታት ብሉጻት ተሸለምቲ ወርቂ መዳልያ ዝኾኑ መጽሓፍቲ ክዳለዉ ይኽእሉ እዮም ክብል ገሊጾም ካብ ሽያጥ ናይዚ ካብ ኣስመራ ክሳብ ያራ ዘርእስቲ መጽሓፍ ዝርከብ ኣታዊ ንመሰሰኒ ማዕከን ሕድሪ ሰማዕታት ክውዕል ምዃኑ ተፈሊጦም